ሰላም ከመይ ጸንሑ ክቡራት ተዓዘብቲ ንሎሚ ዘዳለናዮ እዋናዊ ዛዕባ ሒዝና ቀሪብና ኣለና ምክትታልኩም ዕድል ማእኸል መጽናዕትታት ፖሊሲ ኢትዮጵያ ማለት PSI አንጻር ኤርትራ ተጻባኢ ጎስጓሳቱ ይቕጽል ምህላው ተገሊጹ ኢትዮጵያ ባሕሪ ዘይብላ ሃገር ብምዃና ዓመታዊ ካብ 19 ክሳብ 31 ቢልዮን ዶላር ትኸስር ምህላዋ ዝሕብር እዚ ብስም ናይ ኢትዮጵያ ፖሊሲ ኢንስቲትዩሽን ዝተወደበ ሚኒስተር ጉዳያት ወጻኢ ኢትዮጵያ ኸኣ ብመልክዕ ጽማቕ ዘርጊሕዎ ዝርከብ መጽናዕታዊ ጸብጻብ ናጽነት ኤርትራ ከም ቀንዲ ምኽንያት ድኽነትን ድሕረትን ኢትዮጵያ ኣቕሚጥዎ ኣሎ እዚ ብኢንስቲትዩት መጽናዕቲ ሚኒስተር ጉዳያት ወጻኢ ኢትዮጵያ ተዘርጊሑ ዘሎ መጽናዕታዊ ጸብጻብ ኣነጺርዎ ከም ዘሎ ባሕሪ ዝሰኣነ ቁጠባ ኢትዮጵያ ዓመታዊ ክሳብ 31 ቢልዮን ዶላር ዝግመት ኪሳራታት ይወርድ ኣብ ትሕቲ ዝብል ኣርእስቲ ብኽንዲ ዝመጠን ከዓቢ ዝግባእ ቁጠባ ኢትዮጵያ ድማ ብሰንኪ ብከም ኤርትራ ዝኣምሰላ ሃገራት ኣብ ልዕሊ ኢትዮጵያ ውሪደንኦ ዘለዋ ጂኦግራፊያዊ ክልከላን መጠኑ ዝሓለፈ ጽግዕተኝነት ኣብ ወደብ ጅቡትን ንድሕሪት ይጎትት ምህላው ተገሊጹ እቲ ምሁራትን ክኢላታትን መጽናዕትን ሓቢሮም ዝዘርግሕዎ ተባሂሉ ዘሎ ኣብ ቀረባ እዋን ድማ ዓውደ ዘተ ብምውዳብ ሰፊሕ ክትዕ ዝተኻየደሉ ሪክሊሜን ሰቨርኒቲ ኣትሲ ኣብ ትሕቲ ዝብል ኣርእስቲ ዝተውሃበ መጽናዕቲ ናይ ፖሊሲ ስታዲ ኢንስቲትዩት PSI ብዛዕባ ቁጠባ ኢትዮጵያ ዝምልከት ናይ 3 ዕቃዳት ገደብ ግዜ መጽናዕታዊ ዳህሳስ ብምክያድ ናብ ሓደ መደምደምታ በጽሒ ይርከብ እዛ ብበዝሒ ህዝቢ ብቐዳሞት ሃገራት ኣፍሪቃ ዝኾነት ኢትዮጵያ ወሪደዋ ዘሎ ኩሉ ሸነኻዊ ድኽነትን ድሕረትን ኣፍ ደገ ባሕሪ ርእያ ብምስኣና ዝሰዓበ ምዃኑ ድማ ይገልጽ እቲ ካልኣይ መጽናዕታዊ ርክባት ድማ ዋንነት ባሕሪ ኢትዮጵያ ካብ ቁጠባዊ ኣመራጺ ዝያዳ ናይ ቀጻልነት ሕቶ ዘመላኽት ምዃኑ ርኽበታት ኣቕሚጥ ይርከብ እዚ ንሕቶ ባሕሪ ኢትዮጵያ ዓንዲ ማእኸል ዝገበረ ምዃኑ ድማ ኩሉ ኢትዮጵያዊ ዝደገፎ ሕቶ ምዃኑ ተሓቢሩ ይርከብ እዚ ዝተኻየደ መጽናዕቲ ነቲ ኣብ ባሕሪ ዘይብለን ሃገራት ኣመልኪቱ ዝወሃብ ቁጠባዊ ምጉታት ውዱቕ ዝገበረ መግለጽታት ኣጠቓሊሉ ይርከብ ኣብ ቅዲ መጽናዕቲ PSI ምርኩስ ብምግባር ኢትዮጵያ ኣብ እተኸይዶ ኣህጉራዊ ንግዲ ክሳብ 15.2 ሚእታዊት ግብሪ ክትከፍል ትግደድ ምህላዋ ዘነጸረ እዚ ጽሑፍ እቲ 12.2 ወደብ ኣገልግሎት ብቐጥታ ዝኽፈል ምዃኑ ዘሰንብት ተርእዮታት ምዃኑ ከረጋግጽ ይፍትን ኣብ 2024 ጥራይ ኢትዮጵያ ኣብ ጀምላ ሃገራዊ ምህርቲ ክትጽምብሮ ዝግባእ ዝነበረ ልዕሊ 16 ቢልዮን ዶላር ከም ዝኸሰረት ዝሓበረ እዚ መጽናዕቲ እዚ ኽሳራ ክንዲ 193 ሚእታዊት ናይ ወጻኢ ዕዳ ኢትዮጵያ ኣብቲ ዝተጠቐሰ ዓመት ምንባሩ ይትንትን እዚ መጽናዕቲ ጠንቂ እቲ ኩሉ ዓብዪ ቁጠባዊ ኺሳራ ኣብ 1993 ዝተወሰነ ናጽነት ኤርትራ ብምዃኑ ብምግላጽ ኤርትራ ከም ዓባይ ብድሆን ንኢትዮጵያ ብልጽግና ኣብ ቅድመ ግንባር ኣቐሚጥዋ ኣሎ ናጽነት ኤርትራ ኣብ ክንዲ ቁጠባውን ንግዳውን ኣገዳስነት ብጂኦስትራቴጂያዊ ትእዛዝ ዝተወሰነት ምዃና ይሕብር ካብ እዋን ኣኽሱማዊት ስልጣን ኣትሒዛ ክሳብ ስርዓተ ሃይለ ስላሴ ገማግም ባሕሪ ኤርትራ ብቐንዱ ድማ ወናኒት ወደባት ባጽን ዓሰብን ዝነበረት ኢትዮጵያ ብሰንኪ ጉጉይ ውሳነ ተባሂሉ ዘሎ ምስረታ ሃገረ ኤርትራ ዞባዊ ማሕበራዊነት ክትስእን ከም እተገበረት እዚ መጽናዕቲ ይትንትን ብዙሓት ሃገራት ካብ ቀረባን ርሑቕን ከባቢታት ከም እውን ካብ ስግር ባሕሪ ተመጣጢረን ጽልዋታተን ንምዕባይ እናተወዳደራ ስቕኢልካ ምርኣይ ሃገራዊ ስግኣት ከም ዝያዳ ምዃኑ ድማ ከብርህ ይፍትን ኤርትራ ኣብ 1991 ነጻ ሃገር ምስ ኮነት ኣብቲ እዋን ብዝተገበረ ታሪካዊ ጌጋ ኢትዮጵያ ባሕሪ ስኢና ካልእ ሲትረፍ እቲ ካብ 91 ክሳብ 98 ዓሰብ ንኢትዮጵያ ነጻ ወደብ ክትውንን ዝተገበረ ስምምዕ እኳ ክሕሎ ብዘይምኽኣሉ ኢትዮጵያ ዓመታዊ ክሳብ 50 ቢልዮን ዝግመት ንግዳዊ ልውውጥ ኣብ ወደብ ዱራለስ ጅቡቲ ልዑል መጠን ግብሪ እናኸፈለት እተኻይዶ ምጽናሓ ይዝከር እቲ ብዙሕ መጠን ወጻኢታት ኣብ ክንዲ ምኽፋል ግብሪ ኣቢልካ ምግላጽ ነቶም ኣማራጺ ከም ዘይብልካ ዝፈልጡ ጎረባብትኻ ኪራይ ትኸፍል ከም ዘለኻ ክውሰድ ዝግባእ ምዃኑ ኣብቲ ናይ ዓውደ ዘተ ኣጋጣሚ ብኣካል ተረኺቡ መደረ ዘስምዐ ጆሃር መሐመድ ምግላጹ እዚ ናይ ሚኒስተር ጉዳያት ወጻኢ ተንታነታት ይሕብር ኢትዮጵያ እትውንኖም 3 ሩባታት ማለት ሩባ ኣባይ ኣዋሽን ዋቤ ሸበሌን ናብ ቀይሕ ባሕሪ ምፍሳሶም ከም ኣገዳሲ ረቓሒ ዝወስድ እዚ ናይ PSI መጽናዕቲ ኢትዮጵያ ኣብ ቀረባ እዋን ናይ ባሕሪ ሃገር ክትከውን ምዃና ይእምት ኣብ ልዕሊ ጅቡቲ መጠኑ ዝሓለፈ ጽግዕተኛነት ቁጠባ ኢትዮጵያ ዳግም ግምት ክግበረሉ ከም ዝግባእ ድማ ይመክር ኢትዮጵያ ኣብ ተጠቃምነት ባሕሪ ብርክት ዝበለ ኣማራጺታት ዘለዋ ሃገር ምዃና ዘይሓበ እዚ ናይ PSI መጽናዕቲ ምኹስኳስ ዓብዪ ትረኻ ወይ ድማ ግራንድ ናሬቲቭ ካብቶም ኣገዳሲ መርሓ ተወሲዱ ክስረሐሉ ዝግባእ ምዃኑ ድማ ይመክር እዚ ኢንስቲትዩት ፖሊሲ
ፖሊሲ መጽናዕቲ ኢትዮጵያ ዘዳለዎ ኣብ ምውህሃድን ምዝርግሑን ድማ ኢንስቲትዩት መጽናዕቲ ወጻኢ ዝምድናታት ኢትዮጵያ ልዑል ተራ ዝተጻወተ ሰነድ ኣመልኪቱ ብርክት ዝበለ ርእይቶ ክወሃብ ይስማዕ ኣሎ። ሓደ ካብኡ ድማ ጎኒ ንጎኒ ኣብ ኣዲስ ኣበባ ዝእንገድ ዝነበረ መበል 39 ኣኼባ ሕብረት ኣፍሪቃ ክዝርጋሕ ምግባሩ ኢትዮጵያ ዝሓሸ ምድንጋጽ ኣብ ኣህጉራውያን ማሕበረሰብ ኣብ ጉዳይ ማንነት ገማግም ባሕሪ ክትረክብ ዓሊሙ ዝተዳለወ ምዃኑ ርጉጽ ምዃኑ ይሕበር። ኣቐድም ኣቢሉ ሚኒስተር ጉዳያት ወጻኢ ኢትዮጵያ ብመንገዲ ኢንስቲትዩት ወጻኢ ዝምድናታት ኢትዮጵያ ኣቢሉ ንሕቶ ባሕሪ ኢትዮጵያ ከም ቅቡል ሕቶ ንምውሳዱ ንምርዓሙን ዝዓለመ መጽናዕታዊ ዕማማት ክፍጽም ሓደ ካብኡ የሁለት ውሃዎች ዓብይ ስትራቴጂክ ግዙፍ ስትራቴጂ ክልተ ማያት ላዕላዊ መንነት ሩባ ኣባይ ምርግጋጽን ዘይተገደበን ነፃ ወደብ ኣገልግሎት ንምውሓዝ ተሊሙ ዝተዳለወ መንግስቲ ኢትዮጵያ ኣብ 2024 ናብ ህዝቢ ወግዓዊ ዝገበሮ ስትራቴጂካዊ ንድፊ እዩ። ንድፊ ግዙፍ ስትራቴጂ ክልተ ማያት ኢንስቲትዩት ወጻኢ ጉዳይ ኢትዮጵያ ኣዲስ ዋልታ ማለት ኮርፖሬሽን ሚድያታት መራኸቢታት ቤተ ንባብ ኣብርሆትን ብመልክዕ መጽናዕታዊ ጽሑፍ ትንተና ዘዳለውዎ ኢትዮጵያ ኣብ ማያዊ ፖለቲካ ሩባ ኣባይን ሕቶ ዋንነት ኣፍ ደገ ባሕርን ክትክተሎ ዝግባእ ኣመራርሓ መንገድን ዝገልጽ መወከሲ ሰነድ እዩ። ነዚ ስትራቴጂካዊ ንድፊ ንምድላው ካብ ዝደፍኡ ረቓሒታት እዋናዊ ሃገራዊ ቡድሆታትን ናይ ስግኣታትን ኢትዮጵያ ምዃኖም ክትንተን ተፈቲኑ ይርከብ። ጸጥታዊ ውሕስነት ሃገራዊ ድሕነትን ቀጻልነትን ኢትዮጵያ እዞም ክልተ ማያት ከም ዝውስንዎ ብሰፊሑ ገሊጽዎ። እዝን ካልእን ከም መወከሲ ብምግባር ብዙሓት ተንተንቲ ሰልፊ ብልጽግና ብስም ታሪካዊ እረማ ዝብል ህውቱት ሕላገት ሰፋሕቲ ምድነጋራትን ንጥፈታትን ኣበጋጊሱ ምህላው ጭብጥታት ኣሰንዮም የረጋግጹ። ኣብ ምህርቲ ምግፋፍ ዓሳ ናይ ኤርትራ ታሪክ ከም እተሰርሐ ተገሊጹ። ብመሰረት መራኸቢታት ውሽጢ ሃገር ዘርጊሐንኦ ዝርከባ ዘለዋ ወግዓዊ ጸብጻባት ኣብ ምህርቲ ምግፋፍ ዓሳ ናይ ኤርትራ ታሪክ ተሰሪሑ ከም ዘሎ ገሊጸን ይርከባ። በዚ መሰረት ኣብ ዓመተ 2025 4,000 ቶን ዓሳ ክግፈፍ ከም ዝተኻእለ ተገሊጹ። ካብ ናይ 2024 ዝነበረ ምህርቲ ብ73 ሚኢታዊት ዕብየት ከም ዘርአየን 2025 ኣብ ታሪክ ኤርትራ እቲ ዝለዓለ ዓሳ ዝተገፈፈሉ ዓመት ኮይና ኣብ ታሪክ ከም ዝገበ ኣብዚ ጸብጻባት ተገሊጹ ይርከብ። ኣብዚ ከምዚ ዓይነት ኣገዳሲ ዓወት ንኽመጽእ መንግስቲ ኤርትራ ኣባይታ ኣገድስቲ ስራሕትን ትሕተ ቅርጽን ከም ዘሰላሰለ ኣብዚ ሓበሬታ ብንጹር ተጠቒሱ። መንግስቲ ኤርትራ ነዚ ክሳብ ሕጂ ከይተመዝመዘ ዝጸንሐ ሃብቲ ባሕሪ ናብ ጥቕሚ ንምዕባይ ምስ ዝተፈላለዩ መሻርክቲ ኣካላት ስራሕ የካይድ ምህላው ተገሊጹ። ግብፂ ንፈለግ ኣባይ ንምሕላው ምስ ኬንያ ኣብ ስምምዕ ከም ዝበጽሐት ኣፍሊጣ። ሚኒስተር ጉዳያት ወጻኢ ግብፂ በድር ዓብድላቲን ሚኒስተር ሃብቲ ማይ ሄኒ ስዋሊምን ናብ ናይሮቢ ብምኻድ ምስ ናይ ኬንያ መዘነታቶም ዘትዮም። ድሕሪ እቲ ዘተ ንኹሎም ኣባላት ፈለግ ኣባይ ዝኾነ ሃገራት ብዝጠቅም መልክዕ ምትሕባርን ምርዳእን ንምግባር ዝተስማዕምዑ ክኾኑ ከለዉ ብመሰረት ዓለም ለኻዊ ሕጊ ንድሕንነት እቲ ማይ ንምሕላው ብሓባር ከም ዝሰርሑ ኣፍሊጦም። ሚኒስተር ወጻኢ ጉዳያት ግብፂ ኣብ ዘስምዖ መደረ ግብፂ ኣብ ውሽጢ ኬንያ ዝተፈላለዩ ማእኸሎት ሊጋታት ክትሃንጽ ዘኽእሎም ናይ $100 ሚልዮን ባጀት ከም ዘዳለወት ገሊጹ። ቀጺሎም እዞም ዲጋታት ንምቕላል ሕጽረት ዝስተ ማይን ልምዓት መስኖ ንምውዓልን ከም ዝከኣል ንኬንያ ኣብነት ክገብርዋ ከኽእሎም እዩ። ኣብ ልዕሊ ፈለግ ኣባይ ዝግበር ዝኾነ ልምዓታዊ መደባት ሓበራዊ እምበር በይናዊ ናይ ልምዓት መደባት ተቐባልነት ከም ዘይብሉ ገሊጾም። ናይ ኬንያ ካቢኔ ናይ ወጻኢ ጉዳያት ዋና ጸሓፊ ዝኾነ ሙሳሊያ ሙዳቪኒ ብወገኑ ኣብቲ ኣጠቓቕማ ሓበራዊ ዝኾነ ሃብቲ ማይ ዝኾነ ወገን ክጎድእ ከም ዘይክእሉን ኣፍሊጡ። እዚ ኸኣ ኢትዮጵያ ነታ መሓዛ እያ ትብላ ኬንያ ምስታ ኣብ ጉዳይ ዲጋ ኣባይ ኣብ ዘለዓለ ወጥሪ እትርከብ ግብፂ ከምዚ ዓይነት ስምምዕ ምፍጻማ ዓብይ ዲፕሎማስያዊ ጽብዒት ምዃኑ ይንገር። ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብ ዝዛዚምና ኣለና። ኣብ ዘለኹሞ ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኽብሪ ንዕድም።